في ليلة من الليالي لست أدري ما ترى. السلام عليكم ورحمة الله. تدريب 19 መበል ተድሪብ ምይይጥ፣ ተድሪብ ልምድ መበል 19 እንታይ እዩ? تعبير تحريري። تعبير تحريري። تعبير ማለት ካብ እንታይ ሽሙ፣ እሰይ እንታይ ሽሙ፣ تعبير ክንፅሕፍ፣ تحريري። شفوي እንተ ደኣ ኢልና ብኣፍ ዝውዳእ ኮንቨርሴሽን፣ تحريري ግን ብፅሑፍ ወይ ብፅሑፍ ንገብሮ ኤክስፕሬሽን ናይ ብፅሑፍ። اكتب፣ ሕጂ ትእዛዝ እዩ። اكتب ንወዲ ወይ اكتبي ንጓል፣ ثمانية ሸሞንተ፣ أسطر ሸሞንተ ላይን፣ أسطر ማለት ላይን እዩ። سطر እንተ ደኣ ኢልና ሓደ እዩ ማለት። سطر እንተ ኢልና ሓደ ላይን እዩ። سطر። جمع እንተ ደኣ ክንገብሮ ደሊና أسطر። أسطر ንብል ወይ سطور ንብል። أسطر ይበሃል ወይ سطور ይበሃል። ክልቲኡ صحيح። እዚ أسطر ይበሃል፣ እዚ سطور ይበሃል። جمع ማለት እዩ። سطر ሓደ እዩ። ሕጂ እዚ እዚኣ መሪፁ ኣሎ ንሱ أسطر ኢሉ። اكتب ثمانية أسطر፣ ሸሞንተ ላይን፣ في هذا الموضوع፣ ኣብዚ ጉዳይ እዚ። موضوع ማለት ሕጂ ኣብዚ ጉዳይ፣ ኣብዚ ጉዳይ እዚ። እንታይ እቲ ጉዳይ? لماذا፣ ንምንታይ፣ نتعلم፣ ንህል ሕጂ نتعلم فعل مضارع፣ ወላ ሓንቲ ኣይተቐየረን። لأنه لماذا ኣፌክት ይገብሮን እያ፣ حتى ኣይኮነትን፣ كي ኣይኮነን። لماذا تتعلم العربية፣ ሕጂ ክትፅሕፍ ስለ ዝኾንና ንምንታይ ኢኻ ዓረብ ትመሃር ዘለኻ? وماذا تدرس فيها፣ እንታይ ኢኻ ድማ ኣብኣ ትመሃር? وماذا تدرس فيها፣ እንታይ ትመሃር ኣብኣ? ሕጂ لماذا እንሀለ። እዚ ሕጂ እንታይ እዩ ዝበና ዘሎ? ከምዚ ብሬንስቶርም፣ ኣይድያ፣ ኣይድያ፣ ኣይድያ በና ኣሎ፣ ንሕና ክንፅሕፍ ማለት እዩ። لماذا እንሀለ። لماذا ካብ በለኒ ዋይ ማለት እዩ። لماذا የምፅእ ኣሎ ሕጂ እቲ ኣይድያ። لماذا ሓደ أتعلم العربية حتى፣ ይመሃር العربية حتى ምእንቲ أقرأ الكتب፣ أقرأ حتى እንሀለ። ኖ፣ ሕጂ حتى ስለ ዝኣተወት أقرأ ኢሉ። حتى ገና ይቕፅል ኣሎ። أتعلم العربية حتى أقرأ الكتب والجرائد العربية። ቀዳማይ ንምንታይ ይመሃር اللغة العربية? لأنه መፃሕፍትን መጋዚንን ወይ جرائد ኒውስፔፐር ብዓረብ ከንብብ ሓደ። ሕጂ ኣይድያ እዩ ዝህብ ዘሎ። ካልኣይ ኣይድያ ድማ እንታይ? تفضل። ኦኬ። ካልኣይ ድማ أقرأ። ካብ ላዕሊ ንብብ፣ ካብዚ لماذا። ኦኬ። لماذا أتعلم العربية حتى፣ እዚ ድማ ንምንታይ ይመሃር? ምእንቲ ይብል ኣሎ። أقرأ الكتب፣ كتب፣ كتب። كتب والجرائد العربية። ኦኬ፣ እዚ ድማ ምእንቲ ክቐርእ መጻሕፍቲ والجرائد ድማ ብዙሕ መንሽም ጋዜጣታት፣ العربية ድማ ናይ ቋንቋ ዓረብ። ሕጂ جرائد ፕሉራል እዩ። الجرائد ፕሉራል እዩ። ሓደ እንተ ደኣ ክንብል ኮይና جريدة ክንብል ኢና። جريدة። جريدة ኒውስፔፐር ሓንቲ እያ። جرائد ብዙሕ። أيوه። እታ ካልኣይቲ ድማ أقرأ፣ ሶሪ፣ أقرأ القرآن الكريم። ድማ ንኽቐርእ ምእንቲ ቁርኣን ከሪም። أسمع برامج تلفزيوني وعربي። حتى ስለ ዘሎ ሕጂ ኩሉ أسمع ገለገለ ትብል ዘለኻ። حتى أسمع ክሰምዕ፣ ምእንቲ ክሰምዕ፣ እወ። برامج التلفزيون العربي፣ እቲ ፕሮግራም ናይ ኣረቢክ ቲቪ ክሰምዕ ድማ ብዓረብ። እወ፣ عربي እቲኣ እታ ምን ሽሙ ከስራ እያ ምሽ? እታ ባእ ብዘይ ሸዳ፣ እታ ሸዳ ከዓ ምን ሽሙ ኣብያ እያ ትመፅእ መስለኒ። أيوه። عربي፣ እወ። እወ፣ ኣብዚኣ ሓቅኻ። عربي፣ እዚኣ ሸዳ እዚኣ ኣብዚኣ ትመፅእ። أيوه። እቲኣ ድማ ብታሕቲ ትኸውን። እዚኣ ዓረብይ። ኦኬ። أسافر إلى بعض البلاد العربية. ክገይሽ፣ ምእንቲ ክገይሽ إلى بعض። حتى إلى መፅያ ኮላስ بعض ኮይና። ምክንያቱ ኣሽሙ ስለ ዝኾነ ድዩ? እቲ حتى ስለ ዘላ ድያ ንኩሉ ትቕይሮ ኣላ? ዘርፍ ስለ ዝኾነ። ዘርፍ ናይ ምንታይ? ዘርፍ፣ እዚ ሕጂ بعض ዘርፍ ዘማን እንዲ። እዎ። ዘርፍ ምሽ? እዎ። ምሽ ዘርፍ ዘማን ሕጂ ከምዚ قبل። እዎ። بعد፣ بعض ሕጂ እንታይ እዩ? بعض እንታይ ሽሙ ገሊኡ። ገሊኡ፣ ኣይዋ፣ ዘርፍ ኣይኮነን። እዚ እቲ ዘርፍ። እዚ ዘርፍ ኣይኮነን። እዚ بعد ብዳል እዩ ዘርፍ። أسافر إلى بعض ال፣ بعض። ከስራ ክህልዎ ኣሎ። إلى بعض البلاد። እዎ፣ ምክንያቱ ሽሙ እዩ። لأنه እዚ እቲ ዘርፍ ሓቅኻ። ኣነ بعد ብዳል እዚ እቲ ዘርፍ። እዎ። ብዳል። እዚ بعض ዘርፍ። إلى بعض البلاد العربية። ኦኬ፣ እዎ። ምክንያቱ ሸዋ ግርብ እንዳንበብካያ ከማን ግርብ ለካ። እዎ። أسافر። ኖ፣ ሕጂ حتى ስለ ዘሎ ኩሉ ሻዕ أسافر በል። لأنه ዝክር ዶ እዚኣ حتى ስለ ዝጀመረ፣ ስለ ዝጀመረት፣ እዎ። ኩሉ ብፈትሓ ሂቦ ኣሎ። ሓቅኻ። أسافر إلى بعض البلاد العربية። እዚ ድማ ክገይሽ፣ ምእንቲ ክገይሽ፣ بعض ኣብ ገሊኡ ሃገራት ናይ ዓድታት ናይ ዓረብ፣ أعمل معلما للغة العربية في بلدي። ክሰርሕ ምእንትን ከም መምህር ኮይነ ናይ ዓረብ ኣብ ዓደይ። ኣይዋ፣ ሕጂ እቲ ብዙሕ ኣይድያ ሂብና ንሱ ንምንታይ ትመሃር ማለት እዩ። لماذا تتعلم? ገለ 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 ኣይድያ። ሕጂ ንሕና እውን ክንውስኽ ንኽእል ኢና። እወ፣ ወሲኸ ኣለኹ ክልተ። تفضل። حتى حتى يكون عربي، حتى يكون عربي أحسن من حتى عربي. حتى أكون ኩሉ ኣነ ንስኻ ስለ ዝኾንካ ትዛረብ ኢኻ ኣብዚ أسمع، أسافر، أعمل ንስኻ ኢኻ መልሲ ትህብ ዘለኻ። حتى أكون عربي أفصح. أفصح. حتى أكون أفصح. أفصح من كل طلاب هنا. من كل التلاميذ. تلاميذ። طلاب كل طلاب ትብል። By the way طلاب وتلاميذ እቲ ፍልልይ ናቱ ኢሎሞ تلميذ እቲ እንታይ ሽሙ ካብ ኤለመንተሪ ጥራይ ዝወሃብ እዩ። እቲ ጀስት ታዕሊም። ጣልብ ግን ሪሰርች ዝገብር ባዕሉ ዝኾነ ነገራት ከምፅእ ዝኽእል። ኦኬ። ካልእ ድማ حتى أعلمها حتى أعلم، أعلم. يعلمها ትኾን ኣይትኽእልን? ኦኬ፣ በለኒ። حتى أعلمها لزملائي. ኦኬ፣ حتى ስለ ዝመፀት እዚኣ ሚም ፈትሓ ክንባ ኢና። حتى أعلمها። ኦኬ። أيوة، أعلمها. أيوة. لزملائي. لزملائي. حتى أعلمها لزملائي. ما شاء الله. حتى ስለ ዘሊ እቲ ሚም ፈትሓ ዘለዎ። حتى أعلمها لزملائي. ما شاء الله. ሕጂ ብዙሕ እቲ ኣይድያ ዋንስ ንሱ ካብ ዝጀመረልና ንሕና እቲ ኣይድያ ብኸምኡ ነምፅእ። إلى آخر ማለት إلى آخر means ብእንግሊሽ ምሽ ከምዚ ትብል? etc. etc. إلى آخره ማለት እዩ። ኦኬ። إلى آخره ማለት እዩ። ግን እንታይ ወሲዱ? إلى آخره። እዎ። ماذا أدرس እንታይ ይመሃር? في كل من ኣብ استماع الكلام، القراءة، الكتابة والتعبير والثقافة الإسلامية والنحو والصرف والأدب والنصوص. ካልእ እንታይ ኣሎ መዋድ? المحادثة ኢልና? የለን ኣብዚ ሓቂ። الأدب والنصوص، القراءة والمحادثة. እንታይ ምሃር ኣብቲ ሉቃ ዓረብያ ማለት እዩ። ወልሙሓደሰቲ። التفسير القرآني የለን። የለን ምሽ? ቂራኣ ኣብዚ ኣሎ፣ ሙሓደሰ የለን። ኦኬ፣ ቂራኣ ክንደግሞ ይነበረና። ኣልሙሓደሰቲ። ዳሕራይ ተፍሲር። ተፍሲር القرآني። ተፍሲር፣ ተፍሲር እንተኢልና ወይ ድማ ተፍሲር ቁርኣን። ተፍሲር እንተኢልና ተፍሲር ናይ ቁርኣን ምዃኑ ፍሉጥ እዩ፣ ግን እንተ ደኣ ክነብርሆ ደሊና ተፍሲር ቁርኣን፣ ተፍሲር القرآن ይለኣኽ። ተፍሲር القرآني ንብላ። ኣይዋ፣ ተፍሲሩ القرآني። ሙዳፍ ሙዳፍ ኢለይ። ሙዳፍ ኢለይ፣ ኣይዋ። ኣይዋ።